ዳዊት በዓል ሓዳርን ኣቦ ሰለስተ ቆልዕን ምዃኑ ሃንደበት ኣርዲኣትኒ። ዋው፣ እንታይ ደኣ በልኪ? ዝፈጥረላ ስንባደ ካብ ኣጠማምታኣ ክርዳእ ግዜ ኣይወሰደለይን። ሓፍቱ ኩሉ ነገር ዝፈልጥ እዩ መሲልዋ ነጊራትኒ። ኣነ ወላ ሓንቲ ኣፍልጦ ኣይነበረንን። ናይ ብሓቂ ሰንቢደ። እንተኾነ ኣብ ውሽጠይ ገይረ ስቕ ኢለ። ግና ክቆጻጸሮ ዝፈተንኩን ስንባደ ካብ ሓብቱ ዝሕባእ ኣይነበረን። ሃንደበት ክቀያየር ዝጀመረ ገጸይ ተዓዚባ ኩነታተይ ክትፈልጥ ኣይተጸገመትን። እሂ ሰላም፣ በዓል ሓዳርን ውላድ ከም ዘለዎን ኣይትፈልጥን ኢኺ? ኢላ ምስ ሓተተትኒ ዝብሎ ጠፊኡኒ ቀልባዕባዕ ኢለ። እዋእ፣ ከየጽናዕኪ ዲኺ ኣቲኽዮ? ተበለትኒኸ እንታይ እየ ክብል? እንድሕር በዓል ሓዳር ኮይኑ ከመይ ገይሩ ንዓኺ ክምርዖ ይሓስብ? ዘረባይ ከይወዳእኩ ኮለፈትኒ። እቲ ሓቂ ምስ ነገረትኒ መጀመርታ ብስንባደ ክወድቕ እየ ደልየ። ዳሕራይ ግና ስንባደይ ኣብ ውሽጠይ ገይረ ክዋሳእ እየ ፈቲነ። ውላድ ይኹን ሓዳር ከም ዘለዎ ኣፍልጦ ከም ዘይብለይ ነጊረያ። ንሳ እውን ልክዕ ከማይ ብሕርቃን ክትትኮስ እያ ደልያ። ብዝኾነ ብሃንደበት ብዝተበገሰ ዕላል ብዛዕባ ዳዊት ፈሊጠ። ክገርመካ ምስ ሓፍቱ ናይ ሓጺር እዋን ሌላ እዩ ዘለና። ስለዚ ሕማቕ ይኹን ጽቡቕ ኣይተዛረብክዋን። ክንቀያየም ስለ ዘይደለኹ ሕማቕ ኣይተዛረብኩን። ዘድልየና ክዳን ተዓቂንና ጥራይ ኢና ናብ ገዛና ተመሊስና። ሕቶይ ግን ኣይመለስክለይን። ዘረባኣ ወዲኣ ዓይኒ ዓይነይ ስለ ዝጠመተትኒ ናብታ ሓቲተያ ዘይመለሰትለይ ሕቶ ተመለስኩ። ሓቅኻ ረሲዐዮ እንዴ። ሓንቲ ሓፍቱ ዘረጋገጸትለይ ነጥቢ እንተ ነይራ፣ ብሰንኪ ዘይምርድዳእ ምስ በዓልቲ ቤቱ ከም ዝተፋትሐ እዩ። እዚ ክብለካ ከለኹ ግና ምሳይ እናዘረ እንከሎ በዓል ሓዳር እዩ ነይሩ። ኣንታ ወዲ፣ ደቂ ተባዕትዮ እኳ ኣብ ቅድሚኣ ወዲ ተባዕታይ ምህላወይ ዘንጊዓ ምረታ ገለጸት። እሂ ደኣ ሰላም፣ ፍቕሪ መናብርትና እዩ። ኣብ ዓለም ብዘይ ፍቕሪ ክንሰርር ኣይንኽእልን ኢና። እንተኾነ ሓቀኛ ፍቕሪ ክኸውን ኣለዎ። ኣብ ዝበዝሐ ኣጋጣሚ ዘጋጥመንን ዝዕዘቦን ኣሎ። ዳርጋ ዝበዝሑ ደቂ ተባዕትዮ ምስጢራቶም ሓቢኦም እዮም ዝቐርቡኻ። ዳዊት ኣብ ፍቕሪ ምስ ኣውደቐኒ ኣመዛዚነ ክሓስብ ይጽገም ነበርኩ። ብዙሓት ከምዚ ኸማይ ክህልዋ ድማ ናይ ግድን እዩ። ናብ ዕላልና በሊ ንመለስ። እዚ ምስ ሰማዕኪ ምስ ዳዊት ተፈላሊኺ ዶ? ኣንፈት ዕላልና ከይቅየር ብምስጋእ ናብ ታሪኻ ክትምለስ ደፋፋእክዋ። ቀጺልና ዘፍቀረ ዕውር እዩ ዝብልዎ ሓቂ ምዃኑ ኣረጋጊጸ። ብሕርቃን ተደፋፊኤ ክዛረቦ ምስ ከድኩ ብቕጽበት ከም ዝዝሕል እዩ ገይሩኒ። ሰላመይ፣ ኣነ ተፋቲሐ እየ። ከማኺ ለባምን ዓባይ ሰብን ክረክብ ስለ ዘይክእል ድማ ሓቢኤልኪ ጸኒሐ። ክብሪ ንጽህናኺ ደፊረ ናበይ ክኸይድ ሰላመይ? በቃ ኣነ ስለ ዘፍቅረኪ እየ ውዒለዮ። ውላድ ኣለኒ እንተ ኢለኪ ከይትርሕቅኒ ፈሪሐ። ንሱ እዩ እቲ ሓቂ። ወዘተ ብምባል ንልበይ ኣርጊእዎ። ኣነ ድማ ልቢ ጓል ኣንስተይቲ ኮይኑኒ ቦቕቢቐሉ፣ ይቕረ ኢለሉ። እቲ እምነትከ ከም ቀደሙ ቀጺሉ? ዳዊት ኣብ ቦታኣ ዘለዎ ስፍራ ክፈልጥ ደለኹ። ዳግማይ ኣሚነዮ። በቃ እምን ኣቢለዮ። ሕጸ እሞ ተፈጺሙ እዩ። ተፈጺሙ ጥራይ። ማራ ደስ ዝብለካ ሕጸ እምበር ጌርና። ድሕሪ ሕጸና ዘይንቕነቕ ፍቕሪ ኢና መስሪትና። ትምህርትኺኸ? ተረሲዑ ዝነበረ ኣርእስቲ ኣልዓልክዎ። ከምቲ ኣቐዲመ ዝበልኩኻ እዩ። ኣቦይ ኣብ ትምህርቲ ከይሓምቕ እኳ ስግኣት እንተነበሮ፣ ኣነ ግና በንጻሩ እየ ዝያዳ ነፊዐ። እንታይ ዓውደ ትምህርቲ ኢኺ ትወስዲ ነይርኪ? ቢዝነስ ማናጅመንት እየ ዘጽንዕ ነይረ። ኣብ መወዳእታ ድማ ብዲፕሎማ ተመሪቐ። ኣቦይ ዝተሓጎሶ ክነግረካ ኣይክእልን እየ። ቃል ኣቦይ ኣየዕበርኩን። ትምህርተይ ወዲኤ ናብ ሃገራዊ ኣገልግሎት ንኽዋፈር ኣብ ምድላው እንከለኹ እያ ድማ ኣደይ፣ ኣብ ብዙሕ ዕላላት ኣደይ ክትብሊ ይሰምዓክን እየ። ሕራይ ናይ ኣዴኺ በሊ ቀጽሊ። ከምቲ ዓንተወይ ዘዕለልኩኻ ኣደይ ምስኪን እያ። ሕማቕ ይኹን ጽቡቕ ኣይትዛረብን እያ። እንትርፎ መሪቓ ምፍናው። ትምህርተይ ወዲኤ ምስ ተመረቕኩ እያ ብሞት ካብዛ ዓለም ተፈልያ። ካብታ ደቂቕ ጀሚረ እየ ድማ ቅሳነት ስኢነ ዘለኹ። ስለምንታይ ኣደይ ካብዛ ዓለም ብሞት ተፈልየት? ኣቦይ ጥዕና ስለ ዘይነበሮ፣ እዛ ጓለይ ተመርዓዊ እናበለ ክህወኸኒ ጀሚሩ። ሞት ናይ ኣደይ ግዲ ፍርሒዎ፣ መርዓኺ ከይረኣኹ ከይመውት እናበለ ምእታውን ምውጻእን ይኸልኣኒ። ትምህርትኺ ካብ ዛዘምኪ ደኣ ንምንታይ ዘይትምርዓዊ? መጀመርታ ሰርቪስ ክውድእ እዩ ነይሩ መደበይ። ማራ ምስ ረበሸኒ ግን ኣገልግሎተይ እናፈጸምኩ ንምንታይ ምስ ዳዊት ዘይምርዖ ብምባል ሓሲበ። ምስ ዳዊት ዝነበረኒ ፍቕሪ ድማ እናሓደረ የሐጉሰኒ ብምንባሩ ንምውናኑ ዝያዳ ክሃርፍ ጀሚረ። ግቡእኪ እናፈጸምኩ እኳ ኩሉ ከተርክብሉ ትኽእሊ ኔርኪ ኢኺ። በቲ ነቦይ ክሕጉስ፣ በቲ ሓደ ወገን ድማ እናሓደረ ፍቕሩን ዝደግሰኒ ዝነበረ ዳዊት ክውንን ምስ ሓሳብ ኣቦይ ተሰማሚዐ። ኣይትኣምነንን ትኸውን፣ ኣብ ዓለም ፍቕሪ ከመይ ክኸውን ኣለዎ እንተተባህለ ከም ናተይን ናይ ዳዊትን ምበልኩኻ። እንታይ እሞ? ሃንደበት ብብኽያት ተነኽነኸት። ሰላም፣ ጽቡቕ ምሽ ጸኒሕኪ? እንታይ ደኣ ሃንደበት? ንብዓታ እናሓንሰሰት ቁሊሕ ኢላትኒ። ኣነ እውን ብዓይኒ ድንጋጸ ጠመትክዋ። ዘገርም እዩ። ምኽኣል ስኢና ሕንቕንቕ በለት። መርዓ ተቖጺሩ። ስድራይ ተሓጒሶም፣ ግና ኣይሰመረለይን። ጽቡቕ ፍቕሪ ምስ ዳዊት ኣሕሊፈ፣ ግና ኣይተመርዓኽዎን፣ መርዓይ ፈንጢሐዮ። ስለምንታይ? እንድሕር ትፈትውዮ ኴንኪ ንምንታይ ዘይትምርዓውዮ? ነገራታ ምርዳእ ኣበየኒ። ከቢድ ጸገም ገጢሙኒ። ድቦላ እዩ፣ ዘይተጸበኽዎ ናጤባ። ኣብ ዓለም ጸገም ዘይጋጥሞ ሰብ የለን። ንዓኺ ዘጋጠመኪ ጸገማት ድማ ንኹሉ ሰብ ዘጋጥሞ ጸገም እዩ። ከምኡ እዩ እንታይ ደኣ? ኣዕሚቓ ድሕሪ ምስትንፋስ ዛንታኣ ቀጸለት። ብዝኾነ ምስ ዳዊት ተረዳዲእና መርዓ ቆጺርና። እቲ ድቦላ ዝበልኩኻ ጸገም ድማ ሽዑ እዩ ዝኽሰት። ብዝንታ ተዋሒጣ። ንሱ ድማ መርመራ HIV ንግበር ምስ በልክዎ ከድሓርሕር ይጅምር። ግና ኣቐድም ኣቢልኪ ስጋዊ ርክብ ትፍጽሙ ከም ዝነበርኩምን ክብረ ንጽህናኽን ንዳዊት ከም ዘረከብክዮን ሓቢርክኒ ኔርኪ። ኣቐዲማ መርመራ ገይሮም ነጻ ከም ዝተባህሉን ርክብ ፈጺሞም ምንባሮም ሓቢራትኒ ብምንባራ ኣዘኻኸርክዋ። እወ፣ ክገርመካ፣ ኣብ ፍቕሪ ዓለም ብሓባር እናዘርና እንከለና መርመራ ንግበር ኢለ ዝደፋፋእክዎ ኣነ እየ። ሓሳብ ክልቴና ክፍጸም ግዲ ኢሉ ኮይኑ ክልቴና ነጻ ተባሂልና። እንተኾነ ኣብ ዳዊት ሕማቕ ትዕዝብትስ ነይሩኒ እዩ። ወላ ነጻ ንበሃል ብመከላኸሊ ርክብ ንፍጽም ስለ ዝነበርና ግን ፈሪሐ ኣይፈልጥን። እንተኾነ ኣብ ልዕሊ ዳዊት ገለ ዕቃበታት ነይሩኒ እዩ። እንድሕር ነጻ ተባሂልኩም ደኣ እንታይ ከየጋጥም ፈሪሕኪ? ዕድል የብለይን በጃኻ። ድሕሪ ሕጽና ይኹን ፍቑራት ኮይንና ንጓዓዘሉ ኣብ ዝነበርና እዋን መስተ ይሰቲ ነይሩ እዩ። መስተ እንተሎ ድማ ጌጋ ኣሎ። ከም ተወሳኺ ድሕሪ ሕጽና ምስ ሓንቲ ጓል ይዘውር ምንባሩ ፈሊጠ። ኣብ ዳዊት ልዑል ራእይ ስለ ዝነበረኒ ካብ ጸጋም መንገዲ ንምእላይ ዘይተጠቀምኩሉ ሜላ ኣይነበረን። ካብ መስተ ከናግፎ ልዑል ጻዕሪ ኣካይደ። መታን መስተ ክገድፎ ምሉእ ምሸት ክብረይ ኣሕሲረ ምስኡ ኣብ ቤት መስተ የማሲ ነይረ። ቢዚ ክገብሮ እዩ ዕላማይ ነይሩ። ኣብ መወዳእታ ድማ ተዓዊተ። ኣድርረኒ እናበልኩ ቤት መግቢ ከም ነምሲ ይገብሮ ነይረ። ኣብ ካፈታት እውን ብተመሳሳሊ። ካብታ ዝቐርባ ዝነበረ ጓል እውን ኣገላጊለዮ እየ። ንፍቕሪ ዳዊት ክብል መስዋእቲ እየ ከፊለ። እንታይ እሞ ዓብስ። ናብ ትካዘ ሰገረት። ቀጽልለይ በሊ። እንተኾነ ቅድሚ መርዓና ንመርመር ምስ በልክዎ ምድሕርሓር ኣብዚሑ። ኣነ ድማ ፍቕሪ ህይወተይ ስለ ዘገድሰኒ ዘይትምርመር እንተኾይንካ ክንቅጽል ኣይንኽእልን ኢና ኢለዮ። ተፈላሊኹም? ንምውናኑ ዘሕለፈቶ መስገደል ተራእዩኒ ብልቢ ደንገጽኩላ። ልዕሊ 5 ዓመት ኢና ብሓባር ዜርና። ኣብ ዕድመ ጓል ኣንስተይቲ ክትሪኦ እንከለኻ ማዕረ ክንደይ ሃስያ ምዃኑ ኣይትስሕቶን ኢኻ። ድሕሪ ነዊሕ ግና ኣእሚነዮ። ንፍዕቲ። መንፍዓት መወዳእታ ተዘይብሉ ግን እንታይ ዋጋ ኣለዎ? ሰባት ብኹሉ እንተነፋዕና እዩ ጽቡቕ እምበር ብሓደ ሸነኽ ነፊዕና ብኻልእ እንተሓመቕና እንታይ ዋጋ ኣለዎ? በዚ ተዕልልኒ ዘለኺ ግና ክሳብ ሕጂ ዝረኣኹልኪ ሕማቕ የለን። እታ መርዓ ፋሕ ከብላ እየ ትብል ዘረባኺ ግን ኣይፈተኽዋን። ናብኣ እንድየ ከምጻካ ደልየ ዘለኹ። ሓንቲ መዓልቲ ንዳዊት ይቖጽረልካ። ዓይኒ ዓይነይ ጠመተትኒ። ምስ ተራኸብና ድማ ዳዊተይ ብዘይ ብኣኻ ክነብር ኣይደልን እየ። ወላ ተሰካሚት HIV ኩን ኣይጠልመካን እየ። ስለዚ ንዓይ ደስ ክብለኒ ንመርመር ኢለዮ። እንታይ እሞ በለኪ? ሕራይ ኢሉ ናይ መወዳእታ ቆጸራ ሒዝና። ግን እንታይ ገይሩ መስለካ? ከይትኾልፈኒ ተሃወኩ። ዘሕለፈቶ ፍቕሪ ኣብ ዓወት ከብጽሓ እናተመነኹ ክትቅጽለለይ ተረበጽኩ። ቅድም ንብሕቱ ከይዱ ተመርሚሩ መጺኡ። እዚ እኳ ጌጋ እንተኾነ ደላይት ብምዃነይ ኣይጸላእክዎን። ሽዑ ንዓይ ረኺቡ በይኑ ከም እተመርመረን ነጻ ከም ዝተባህለን ሓቢሩኒ። ብሓንሳብ ምኻድ ትርጉም ከም ዘይብሉ እውን ነጊሩኒ። ኣነ ግን ኣይተቐበልክዎን። ምስቲ ዘቕርቦ ዝነበረ ምኽንያት ኣተኣሳሲረ ክምርመር ኣይደለየን እዩ ዝብል ጥርጣረ እዩ ሒዙኒ። ብሓንሳብ ኬድና ክንምርመር ኣለና ኢለ ድማ ኣብ መትከለይ ደሪቐ። ዓመታት ብፍቕሪ ተጓዒዘ ንዳዊት ወኒነ ምልእቲ ሰብ ክኸውን ከም ዘይተመነኹ ሓደጋ ወዲቑኒ። ሓደጋ። ተመርሚርና። ነታ ቃል ብሓይሊ ፈነወታ። ውጽኢትኩም ከ? ዘገርም እዩ። ዕድለይ ሕማቕ ምዃኑ ሽዑ ፈሊጠ። ኢሂ፣ ተሰካሚ ኮይኑ ጸኒሑ? ግልብጥሽ ዓለም በጃኻ። ዳዊት ነጻ ጸኒሑ። ኣነ ግን ጸኒሑኒ። ከመይ ኢሉ ይኸውን? ሰንበድኩ። ኮይኑ፣ ኮይኑ በቃ። ጥንቃቐይ ንብላሽ ነይሩ። ተሰካሚት ኮይነ ጸኒሐ። ብኸመይ? ገረመኒ። ብኸመይ ዶ? እናተነኽነኸት ክትዛረብ ጀመረት። ኣነ እውን ከመይ ኢሉ ይኸውን ኢለ ነቲ ውጽኢት መርመራ ምቕባሉ እየ ስኢነ። ዝተመርመርናሉ ቦታ ኣብ እንዳ ኮርያ ሰምበል ኮይኑ፣ ዝመርመረትኒ ጓል ኣንስተይቲ ድማ ዕድሚኣ ልክዕ ክንዳይ እዩ። ልቦናኣ ግን መግለጺ የብሉን። ንዓይ ከተዝሕል ዘይገበረቶ ነገር የለን። እንታይ እሞ ዘይቅየር ነገር ኮይኑ፣ ብዝንታ ተዋሒጣ ትም በለት። ውጽኢተይ ምስ ነገረትኒ፣ ብስንባደ ምቕባሉ ስኢነ፣ ዳርጋ ኣውያት እየ ገይረ። ሽዑ ሓደ ስሙ ዘይሓዝክዎ ዶክተር ናብታ ዝነበርናያ ክፍሊ መጺኡ ለባም ዘረባ ተዛሪቡኒ። እታ ዘረባ ክሳብ ሕጂ ተስፋ ኮይና ተጓዕዘኒ ኣላ። ከመይ ገይሩ ክለግበኒ ይኽእል ኢለ ዳርጋ ነታ ዝመርመረትኒ ነርስ ከዋጥራ ምስ ተዓዘበኒ፣ ስቕ ኢሉ ክሰምዓኒ ደለየን። ሓፍተይ፣ በየን መጺኡኒ ኢልኪ ዘጨንቕ የብልክን። ብዝመጸ መጺኡኪ ክኸውን ይኽእል እዩ። ንሳ ኮይና ጽሑፍታኺ። ሕጂ ግን ብኸመይ ተስፋ ገይረ ህይወተይ የናውሕ ኢልኪ ሕሰቢ። ብዙሓት በዚ ሕማም ተለኺፎም ካባና ንላዕሊ ጥዑያትን ሕጉሳትን ኮይኖም ይነብሩ ኣለዉ። ንስኺ ድማ ናቶም ኣብነት ተተኸቲልኪ ንነዊሕ ዓመታት ብጥዕና ክትነብሪ ትኽእሊ ኢኺ። በዓልቲ ምሉእ ተስፋ ጥራይ ኩኒ፣ በየን መጺኡኒ ኢልኪ ግን ኣይትጨነቒ ብምባል እዩ ተስፋ ኣስኒቑኒ። ሽዑ ቁሩብ ተረጋጊኤ። ዳዊት ከ እንታይ በለ? ንዳዊት ከመይ ተሰሚዕዎ ይኸውን ብምባል ኣነ እውን ተጨነቅኩ። እቲ ውጽኢት ክንንገር እንከለና ኣብ ጎነይ ኮፍ ኢሉ ነይሩ። ውጽኢት ምስ ሰምዖ ከምዛ ገረብ ደሪቑ እዩ። ብዘይ ሕቶን ርእይቶን ምስ ቆመ ቃል ትበሃል ኣየስተንፈሰን። ኩሉ ነገር እዩ ገሪምዎ። ኣነ ምቕባሉ ስኢነ ከዕለብጥ እንከለኹ፣ ንሱ ዓይኒ ዓይነይ ካብ ምጥማት ወጺኡ ወላ ሓንቲ ኣይተዛረበን። ከምቲ ዶክተር ዝበለኪ ንኹሉ ምቕባል ጥራይ እዩ። ንብዓታ እናሻዕ ይውስኽ ብምንባሩ ከጸናንዓ ፈተንኩ። ሰላም፣ ካብ ወረደ ዘንብዕ የብልክን ምእባል ስለ ዝኣበየትኒ ክሳብ ዝነፍሰላ ትም መረጽኩ። ብዝኾነ ዘጋጠመኒ ሽግር ተጻዊረዮ እየ። ከቢድኒ ዘሎ ግን ክኾነኒ ኢለ ዓመታት ዝሓለኽዎ ፍቕሪ ምስ ዳዊት ማይ ምሕቋን ኮይኑ ምትራፉ እዩ። ኣታ ወዲ፣ ንዳዊት ንምሓዝ ዝሓለፍክዎ ጻዕሪ ኣነ እየ ዝፈልጦ። ብዓቢኡ መርዓ ተቖጺሩ ነይሩ። ነዚ ኩሉ ዝብድህ ዓቕሚ እየ ስኢነ ዘለኹ። ጸገማታ ልዕሊ ዓቕማ ምዃኑ ንዓይ እውን ብሩህ ኮነለይ። ብኸመይ ግን እዚ ሕማም ሓሊፉኒ ትብሊ? መጀመርታ ንዓይ እውን ምውሓጥ እዩ ኣብዩኒ። ደጊመ ኣብ ከባቢ ዕዳጋ እኽሊ መመርመሪ ማእከል እየ መሪሐ። እቲ ውጽኢት ብኣንጻሩ ክኾነለይ እናተመነኹ ተጓዒዘ። እንተኾነ ዝቕየር ሓቂ ከም ዘየለ ሽዑ በሪሁለይ። ማለተይ፣ እቲ ውጽኢት ልክዕ ከምቲ ሕጂ ዝተነግረኒ እዩ። ብኸመይ ሓሊፉኒ ዝብል ሕቶ ድሕሪ ነዊሕ ነብሰይ ምምርማር እየ ፈሊጠዮ። ብምንታይ ደኣ ሓሊፉኪ ጓለይ? ክፈልጥ ተሃወኩ። ዓንተወይ ሓንቲ ዘረባ ተዛሪበካ ነይረ። ኣብ ዓለም ክንድቲ ዝሃለዎ መንፍዓት ይሃልኻ፣ ጥንቃቐ እንተዘይተሓዊስካን ኣመዛዚንካ እንተዘይሓሲብካን ጸገም እዩ። ናይ ሓንቲ መዓልቲ ጌጋ ናይ መወዳእታ ህይወትካ ክትከውን ከም እትኽእል እዚ ናተይ ኣብነት ክኸውን ይኽእል እዩ። ንዓይ ድማ ናይ ሓንቲ መዓልቲ ጌጋ እዩ ኣብዚ ኣውዲቑኒ። ብጣዕሳ ርእሳ ነቕነቐት። እንታይ ጌጋ ዲኺ ፈጺምኪ? እቲ ጌጋ ዝበለቶ ክፈልጥ ተሃንጠኹ። እቲ ጉዳይ ተማሃሪት ማይ ነፍሒ እንከለኹ ዘጋጠመ ሕማቕ ዛንታ እዩ። እቲ ፍጻመ ከም ፊልም ግዲ ተራእይዋ ናብ መንጽራ ዝነበረት ዕምባባ ኣቋመተት። ምዕባይ ሓወይ ዝለኣኾ መልእኽቲ ካብ ወጻኢ ሒዙ ዝመጸ ጋሻ እዩ ጋግዩኒ። ንብዓታ ኣራገፈት። መልእኽቲ ሒዙ ምስ መጸኒ ሌላ ንገብር። ድሕሪ ሌላ ኣብ መጻወዲ እዩ ኣእትዩኒ። ምሳይ ወጻኢ ክማልኣኪ እየ። ወናኒኺ ክኸውን ኣፍቅድለይ። ካብ ተላለና እዋን ጀሚረ እየ ኣፍቂረኪ። ወዘተ እናበለ ንልበይ ተፈታቲንዎ። እሞ እንታይ መለስክሉ? ሕራይ ኢለዮ ዙረት ጀሚርና። ምስ ዳዊት እናዘርኪ ማለት ድዩ? እወ፣ ምስኡ እናዘርኩ። ዋእ፣ ምግራመይ ገለጽኩ። ዘዋር ትብሎ ከም ዘይነበረት ንሳ ዙረት ምትሓሓዛ ገረመኒ። ዳዊት ከምቲ ዓንተወይ ዘዕለልኩኻ መትሓዚ ኣይነበሮን። ኣነ ድማ ምናልባት ዳዊት እንተጠለመኒ ዝብል ፍርሒ ነይሩኒ። እንተኾነ ነዚ ረኺበዮ ዘለኹ መከራ ተሰኪመ። ወርሒ ኣብ ዘይመልእ እዋን ስጋዊ ርክብ ፈጺምና። ዝኣተወለይ መብጽዓ መግለጺ ኣይነበሮን። ኣነ ድማ ኣሚነዮ። ዳዊት ከ ይፈልጥ ዶ ነይሩ? ኩሉ ካብኡ ተሓቢኤ እንድየ ዝገብሮ ነይረ። እቲ ዝተላለኽዎ ወዲ ኣብ መወዳእታ ዕረፍቱ ወዲኡ ክኸይድ እንከሎ ከይተፋነወኒ እዩ ከይዱ። ኣብ ወጻኢ ወሲደ ከምዚ ክገብረልኪ እየ ይብለኒ ከም ዘይነበረ ኣይቀጸለትን። ተሃዊኽኪ ዶ ሓቀይ? ተሃዊኸ ጥራይ። እታ ናይ ሓንቲ መዓልቲ ጌጋ ዝበልኩኻ እዚኣ እያ። ንሱ እዩ ለኪሙኪ ማለት ድዩ? ተወከስክዋ። ብርግጽ ንሱ እዩ። ትብዕ ኢላ ብርእሰ ተኣማንነት መለሰትለይ። ብኸመይ ግን ኣረጋጊጽኪ? ምስኡ እየ ፍኑው ጾታዊ ርክብ ኣካይደ። ናይ ሓንቲ መዓልቲ ጌጋ ድማ እያ ኣብዚ ኣብጺሓትኒ። ብኸመይ ርግጸኛ ኾንኪ? ማለተይ ገለ ዝረሳዕክዮ ነገር ከይህሉ ነብሳ ክትፍትሽ ተማሕጸንክዋ። ነቨር። በዝስ ይተኣማመን እየ። ሓንቲ ዘጽናዕክዋ ዓባይ ነጥቢ ግን ነይራ። ሽግር ምስ ኣጋጠመኒ ናብቲ ኣብ ደገ ዝቕመጥ ምዕባይ ሓወይ ደዊለ ጎቦ ጎቦ ገይረ ብዛዕባ እቲ ዘጋገየኒ ካብ ወጻኢ ዝመጸ ጋሻ ሓቲተዮ። ንሱ ድማ ዘሰንብድ ጉዳይ እዩ ነጊሩኒ። እቲ ካብ ወጻኢ ዝመጸ ብዙሕ ዝሓብኣለይ ነገራት ነይሩ እዩ። እንታይ ሓቢኡልኪ ማለት እዩ? መሊኡ ኣብቲ ዝቕመጠሉ ዓዲ ሰኽራምን ግዙእ ኣልኮላዊ መስተን ምዃኑን፣ እዚ ጥራይ ዘይኮነ ምስ ዝተፈላለያ ኣመንዝራታት ከም ዝዘውር እውን ሓቢሩኒ። ከይጋገ እዩ ከምኡ ገይሩ። ዘገርም እዩ። ደንገጽኩላ። እቲ ዘሕዝነካ ደጊመ ክረኽቦ ኣይከኣልኩን። ከምዚ ዝተወግአ ናይ ርስዕ ዝበልዎ ግና ፈጺመ ክርስዖ ኣይከኣልኩን። ዝኣተወለይ መብጽዓ ይትረፍ ደሃየይ እውን ኣይገበረን። ጌጋ መፋጥርትና እንድዩ። ናተይ ጌጋ ግን ናይ መወዳእታ ምዃኑ የጣዕሰኒ። ምስ ዳዊት ተፈላሊኹም ዶ? ናብ ዳዊት ኣስገርክዋ። ልዕለይ ዳዊት እዩ ተጨኒቑ። እዚ ሕማም ብኸመይ መጺኡኪ እናበለ ስለ ዘጨናነቐኒ ክርሕቆ እየ ወሲነ። እሞ ተፈላሊኹም? ከመይ ጌርና ክንፈላለ? ክልቴና ምኽኣል ስኢንና ሳዕሪ ኢና ጸሪና። ኣብ መወዳእታ ዘሕፍር ተግባረይ ከይተሰከፍኩ ነጊረዮ። እንታይ ደኣ በለ? ግብረ መልሲ ዳዊት ክፈልጥ ደለኹ። ስቕ፣ በቃ ስቕ፣ ተዓኒዱ ስቕ ኢሉ። ኣብ መወዳእታ ምስ ዘይፈልጦ ሰብ ስጋዊ ርክብ ክፍጽም ከም ዘይነበረኒ ሓቢሩኒ። ይጋገ ዝብል ሓሳባት ስለ ዘይነበሮ ተግባረይ ምውሓጥ እዩ ኣብይዎ። ግና ኣይነጸለንን። ብሓንሳብ ድማ ቀጺልና። ብፍቕሪ ማለት ድዩ? ወረ ንመርዖ ኢሉ ለሚኑኒ። ዝፈጸምናዮ ሕጸ ንቐጽሎ እናበለ ከእምነኒ ፈቲኑ። ኣነ ግና ኣበደን ኢለ። በዚ ምኽንያት እየ ናይ መርዓ መደብ ከቋርጾ ወሲነ። እቲ ሓቂ እዚ ትውስንዮ ዘለኺ ውሳነ እዩ። ኣብ ልዕሊ ብጻዩ ሓልዮት ዘርኢ ሰብ እዩ ሰብኣውነት ዘለዎ። ስለዚ እዚ ናትኪ ስጉምቲ ከም መትከል ይኣምነሉ እየ። ምኽንያቱ ንሱ ነጻ እዩ፣ ንስኺ ድማ ተሰካሚት ኢኺ በልክዋ። ከተማኽረኒ ኢለ እየ ዛንታይ ዘዕልለካ ዘለኹ። ህይወተይ ኣብ ቀራና መንገዲ እዩ ዘሎ። ዳዊት ይመርዖ ይብለኒ ኣሎ። ኣነ ግን ኣይደለኹን። ኣነ ከም ዝመስለኒ እቲ ፍታሕ ምፍልላይ ጥራይ እዩ። ምስማዕ እንዲማ ኣብዩኒ። ክኸውን ከም ዘይክእል ብተደጋጋሚ ሓቢረዮ እየ። ከምቲ ዓንተወይ ዝነገርኩኻ፣ ወላ እኳ ምፍልላይ ዝኸብደኒ እንተኾነ፣ እቲ ስጉምቲ ግና ክወስዶ እየ። ክገርመካ፣ ምስኡ ክቐርብ እንከለኹ፣ ከምዚ ገለ ነገር ዝጎድለኒ ኮይኑ እዩ ዝስምዓኒ። ብሓጺሩ ኮንፊደንስ የጥፍእ። ክሳብ ክንድኡ ነብሰ ምትሓት ክስምዓኪ የብሉን። ኣብ ዓለም ሕማም ዘየጋጥሞ ሰብ የለን። ንዓኺ ወሪዱኪ ዘሎ ሕማም ድማ ኣብዚ ሕጂ እዋን ተራ ሕማም እዩ ኮይኑ ዘሎ። ጥራይ ብኸመይ ቅስንቲ ኮንኪ ህይወትኪ ትመርሒ ሕሰቢ። ምኽረይ ለገስኩላ። በቃ ምስ ሓያል ፍቕረይ እንከለኹ ተፈላለዩ እዩ ምኽርኻ? ኣነ ድማ ምስ ሓሳብካ ተሰማሚዐ ኣለኹ። ምስ ከማኺ ክትምርዓውን ጥዑይ ቆልዓን ክትወልድን ትኽእሊ ኢኺ። ሓሳበይ ገለጽኩላ። ክገርመካ ኣብቲ ፈለማ እዚ ሕማም ከም ዘለኒ ምስ ተነገርኩ፣ መታን እቲ መርዓ ከይብተን ኢለ ምስ ካልእ ሰብ ክምርዖ ሓሳብ ነይሩኒ። ግና ንዳዊት ምስ ኣካፈልክዎ ክሰምዓኒ ኣይከኣለን። ንምንታይ ኣብ ህይወትኪ ይውስን? ብርግጽ ንሱ ኸ ናጻ ድዩ? ንሱስ ጸገም የብሉን። ብዙሕ ከም ዘይዞረ ነቶም ሓንቲ ጌጋ ዝፈጸምና እዚ ሕማም ክረኽበና ይገርም እዩ። ይጥንቀቕ ነይሩ ይኸውን። እዚ ሕማም እኮ ምስ ጥንቃቐ ዝተኣሳሰር እዩ። ኣብ ናይ ሓንቲ መዓልቲ ጌጋ ድማ ከጋጥም ይኽእል እዩ። በስ ዕድል እዩ። ከምኡ ትበሊ። ብዝሓለፈ ምጥዓስ ነውሪ እዩ። ብዝኾነ ምስ ካልእ ከማኺ ወዲ ክትምርዓዊ ከም ዝሓሰብክን ዳዊት ከም ዝተቓወመክን ነጊርክኒ። ብድሕሪኡ እንታይ ገበርኪ? ኣብ ማሕበር ብድሆ ከማይ ተሰካሚ ረኺበ። ተመርዒኺ ዶ እሞ? ተርባጸይ ክቆጻጸር ኣይከኣልኩን። እንተ ንምርዖ እሞ እዚ ኩሉ ዘረባ ኣይመድለየን። ምስቲ ክምርዓዊ ዝሓሰብኩ ሰብ ኣብ ማሕበር ብድሆ ኢና ተላሊና። ሓደ ሰለስተ መዓልቲ እውን ሻሂ ሰቲና ኣለና። ጠባዩ ደሓን ይመስል ነይሩ። እንተኾነ ግን ኣይቀጸልናን። ስለምንታይ? ተገረምኩ። ከምቲ ዝበልኩኻ ጠባዩ ምስኪን ደኣ ይኹን እምበር ኣተሓሳስብኡ ምሳይ ዝኸይድ ኣይኮነን። መስተ ከም ዝሰቲ እውን ኣረጋጊጸ። መስተ ድማ ምስዚ ሕማም ከም ዘይከይድ ዘይፈልጥ የለን። በዚ ምኽንያት ኢና ተፈላሊና። እቲ ምፍልላይና ግና ንዓይ ቅሳነት እዩ ከሊእኒ ዘሎ። ምስ ጠባይኪ ዘይከይድ እንተኾይኑ ግድን ኢኺ ክትርሕቅዮ። እዚ ቅሳነት ዝኸልእ ኣይኮነን። ዳዊት እንድዩ መርዓ ንቐጽሎ እናበለ ሸጊሩኒ። ኣነ ኖእ ክብል ንሱ ንመርዖ ክብል ተረባሪብና። ሕጂ ግና ከም ዘይከውን ክነግሮ እየ። ንሱ እዩ እቲ ዝበለጸ ፍታሕ። ደይ እዚ ትብዓት እየ ስኢነ ነይረ። ኣቦኺ ከ ፈሊጦም ድዮም? ኣይነገርክዎን። ኣብ ርእሲ ሕማሙ ሕማም ክውስኸሉ። ምስ ዳዊት ግና ሕጂ ተፈላለዩ። ከም ዳዊት ግን ዝረክብ ኮይኑ ይስምዓኒ የለን። ምስኡ ዘሕለፍክዎ ፍቕሪ፣ ናይ መጻኢ መደብና፣ ኣቦይ ኣባይ ዝነበሮ ራእይ፣ ኩሉ ብዘይ ፋይዳ ምትራፉ ብጣዕሳ ተለለወት። እቲ ዝገርመኒ ግና ዓለም ብዕጫ ትኸይድ ምዃና እዩ። ዓለም ብዕጫ ኣይትኸይድን እያ። ንስኺ ጌጋ ስለ ዝፈጸምኪ እዩ ብዙሕ ሕማቕ ኣጋጢሙኪ። ኣረምክዋ። ድሕሪ 10 ወርሒ ዝነበረኒ ናይ ቤት ጽሕፈት ስራሕ ንምስላጥ እየ ኣንጊሄ ንስራሕ ዝኸድኩ። ኣብ ስራሕ ብተደጋጋሚ ስመይ ክጽዋዕ ምስ ሰማዕኩ፣ ናብ ድሕሪት ቁሊሕ ምስ በልኩ፣ ሰላም ናባይ ከተቋምት ተዓዘብክዋ። ኣይኣምንን እየ። መላእ ኣካላ እናተዓዘብኩ ጠመትክዋ። ህይወት ከምኡ እያ። ከመይ ከመይ ደኣ እዩ? ነብሰ ጾር ኮይና ብምርኣየይ ዝሓተትክዎ ሕቶ እዩ። ኣብ ማሕበር ብድሆ ውዒለ ናብ ገዛ እናኸድኩ እንከለኹ ሓደ ወዲ ይጽውዓኒ። ዳንኤል እዩ ስሙ። ኣብ ሃይስኩል መማህርተይ ዝነበረ እዩ። ሻሂ ከስትየኪ ምስ በለኒ ኣይተማታእኩን። ፈጣሪ ግርህነተይ ርእዩለይ ድማ ንዓይ ዝኸውን ሰብ ፈጢሩለይ። ከመይ ማለትኪ እዩ? ከተብርሃለይ ደለኹ። ናብ ማሕበር ብድሆ ክመላለስ ምስ ተዓዘበኒ እዩ ብዛዕባይ መጽናዕቲ ኣካይዱ ተሰካሚት ምዃነይ ፈሊጡ። ብድሕሪኡ ተኸታቲሉ ረኺቡኒ። ንሱ ኸ ተሰካሚ ድዩ? እወ፣ ዝገርም እዩ። ተተጸናኒዕናስ እንሆ እኳ ጥንሲ ሒዘ። ተመርዒኹም? ተሓጺና ኢና ዘለና። መርዓና ምስ ጥምቀት እዩ። ክምስ በለት። ገጻ ብሓጎስ ተኾሊዑ ረኣኽዎ። ትምክሓሉ መልክዓ ደሚቑ ተራእየኒ። እነኹልካ፣ ዝብህጎ ዝነበርኩ ውላድ ድሮ ተጠኒሱ ክሓርስ ሎሚ ጽባሕ ይብል ኣለኹ። ህይወትና ናብ ሰናይ እንቕይሮ ባዕልና ምዃንና እውን ፈሊጠ። ግን ሓንቲ ሕቶ ክሓተካ እሞ ክኸይድ። ርእሰይ ብእወታ ነቕነቕኩላ። HIV ብናይ ሓንቲ መዓልቲ ጌጋ እየ ኣምጺኤዮ። እዚ ሕማቕ ዕድል ዶ ትብሎ? ጌጋ ጌጋ እዩ። ጌጋ ኣብ ህይወትና ባዕልና ኢና ንፈጥሮ። ዕድል ይኹን ዕጫ ዘምጽኦ ኣይኮነን። ብምባል ተፋነኽዋ።